سلام كما يتخونو كبرات تخاتاتلتي ساتلايت تلفزيون أسنا نلومي 4 مقابيت كلتشن عسران شديشتن زتدالو زيناتات حيزلكم قريبا لخو كسام وداتام سيسانيحهم كتكاتاتلو بخبرنا عدمكو نتاتهم كقدم أب كلتشحن عسران أب لعل التقراي زأوج ورار حزب التقراي نمسنات نمدقاقن علي ومزتخايدة من بارو نمسارحتو كمز قلص اللهم زفلت سرعات أبي تمالي بقوانقوا تقرينيا أب زكايدو قال متأيق لعلمان نمحالاي حزب التقراي كوينو مقرابون أب التقراي ناي مراحة لوطي كقبرن زحلفو ملغتيم دورونات النفرت النايتي أب لعلي إيرتران تقراين ورار نمكياد مدلاواتي قبر كمزولو زقل سرعات بالسقنا أب الدوبات كبرا كمز ترأيا زترخبة حابريتام بريزيدنت غزياو ممحدار تقراي جنرال تادس ورده تمزابلتي ناب مربوتهم تزيت مليسوم كبير شقر كقاتم كمزخل زحلفو متنقاتام عالمنا كبدا حاقفا كتحدر دري خزلو كينات ماكلاي مبراق زوباو ملكع نحازي مس مهلاو آبز قلو صول زلو اوان آمايت ميسايلات إيران نسرعات مكل خالكوية تحيسو ابتهاجر نزرك مدبر حيل اير امريكا حويسو بوزح علاماتات كوكعن كلم سريلانكا بوغنا ابتقا جماجم بحري تتحل كاب زنبرت مركب إيران زيغاتات التهاجر دحين كتبل مصبصابا زولن كالوتن زيناتات حزلكم قريبا زلقو دقيمه كساب موداتا كتكاتاتولو بخبري يعدم قدامي منيستر سرعات بلصقنا أبي حماد مراحتي هواحاتن إيرتران أبتها قرداقم وق نخلعل من قسقاسي قبر اللو كبل كسيسوم تقرف سأرى لوتي بمبالز صوعهم أب تقراي زركوب مراحته هواحات أب تقراي ناي بلوتيكان لمعات اللوتي كيمس عنك أفترا يواصل اللو بمبالك نقفة من كلم مسيج أنا لمعا زي فلتو قداما وحيلتات وزلزل يبلو اللو بمبالون وغيسوم أب إيرترا مغنيات عنوة سد زيغاتاتون كويني انزولو منغستي إيرتراون أبتي بكلتشن عسران كلتن زبقع كوينات تقراي أب لعل سيفلاويرن تحت قرصن كبير قهسة عنوة ناوريدي قبل كسيسوم منغستي توبيانتي أب تكوينات أب قونو زتسلف سراويت إيرترا بخمزة عين تقبرات قهستات كخصص ازين خالاي قزي اخوينم إيرترا قدميلو اتقدم منيستر نزهبو تماساسال رئيتو أب زهبو تمالسيم حصورن فنفنن كتبل كونينا من برا زفلت يم حيلتات إيرترا أب قون سراويت إثيوبيا كوينم أنصار حيلتات تقراي كمز تواغو زفلت كوينم كلهم أنصار سب أو نزقنع تقبرات كمز فصمو تكالا سبا مسلات قليس أميم انت خونا زمدنا مراحتي كلتين هاقرات كابديق زبل عركنات نابدار باقالات تساقاقيرو يركب أبتي بصولوس مشيت بهاقراو تلفزيون زتمحلالفن ناستات 4 دقايق زتسنحن قال متأيق دمام أبي كابتي هاقراو ملغتتات نمحلاف زتقومولو زتلم دقانا فلي بالزبلم أب كلل تقراين قروبيت هاقر إيرترا نزركوب مراحتي كبل زتقوسم بغتا متنقطاتات كحلفيو تسامعهم أبي حمد أبتي بفولي ناب مراحة تقراين إيرتران زغنع ملغتي زمحلالفو لك قال متأيقو بقوانقوا تقرينيا إيو أكايدوهم بوزحات مسلاتاتن بهلاتن تقرينيا زسنيوا بوليتيكو متنقطاتات زحالفو لقات أمونيو ترأيهم أبي حمد تنقتي أب ورح حدار كلتشحن عسران زتولع كوينات تقراين ملكيتو أبوشت مريحنته وحات سوقاميا تحساسبا زي مهلاون تكلل ناب عزغت كوينات كتحل مغنيات كم زخونا إيو تزاريبهم نسو هوحات بزبالية تحساسبا زقزا سلفي بمبال كنوقفان كلا بسنكو ناب زيد لو كوينات كم زتاعتو إيو كخصص تسامعهم أبت وان فولي لوق حبرت أفريقيا زنبره أبت نايكل تعامد كوينات تقراي أستات شدشتميتش حساباتكم زموتو مقلاسو يذكرم كلهم أبت كوينات زتساتو فحيل تادما كبرت قهس سبا مسلات بمفصام يخصصهم كمتي لحمي حاو وليدا كي تلحس حاو كوينوا كي تحدقو ولاد كوينوا زبهل هزب تقراي بسنكتي طرف سرلو تحايلي هزبي زيد اللواغا كفيل بمبال أبلعلتي هلكيتن عنوتن سدتن ممزبالن كخون زقبرن كساب حجوون عصوان كبان أو جل زولن هزب تقراي حالاي كمسل كزارب تسمعهم أب منغو أديس أبابان مقالن بحد وغن أب منغو أسمران أديس أبابان بتخالي شانخ وطرن عرقة أب زخدو لزلو أوانيو
አብይ አሕመድ ከምዛ ዓይነት ቃለ መሕትት ዝህብ ዘሎ ኣብ መጀመርታ ሰሙን ወርሒ ለካቲት ኣብ ከባቢታት ጸለምቲ ወታደራዊ ግጭት ተራእዩ ዝነበረ ኮይኖም ቅድሚ ሒደ ሰሙናት ድማ መንግስቲ ፌደራል ሰራዊቱ ናብ ክልል ትግራይ የጸግዕ ከም ዘሎ ህዝባዊ ወያነ ሓርነት ትግራይ ማለት ህወሓት ሓዊሱ ብዙሓት ምንጭታት ክሕብሩ ጸኒሖም እዮም ክልቲኦም ወገናት እቲ ቅድሚ ሕጂ ኩናት ደው ንምባል ዝተበጽሐ ስምምዕ ፕሪቶርያ ብምሉእነት ብዘይምትግባር ንሓድሕዶም ክካሰሱ ጸኒሖም እዮም ህወሓት በተደጋጋሚ ስምምዕ ፕሪቶርያ ክትግበርን ናብ ልዝብ እምበር ናብ ካልእ ደማዊ ኩናት ከኣቱ ድሌት ከም ዘይብሉን ጻውዒት ከቕርብን ከሎም ስርዓት አብይ አሕመድ ግና ብመሰረት እቲ ስምምዕ ኣብ ትግራይ ዘተ ከይግበር መትከላት እቲ ስምምዕ ከይፍጸሙ ዓንቂጹ ምህላው ዝፍለጥ ኮይኖም ኣብቲ ትማሊ ዘካየዶ ቃለ መጠይቕ ግና ህወሓት ካብቲ ስምምዕ ዘዋፅኦ ጥራይ ዝወስድ ብምባል ኣብ ውዕል ፕሪቶርያ ዝፈረሙ ምኽባር ሕገ መንግስታዊ ስርዓት ንጎኒ ገዲፎም ሕገ ሃገራዊ ምርጫ ንጎኒ ገዲፎም ከምቲ ጭጉራፍ በዓላዊ ወቂዓ በዓላት እው ዝበሃል ባዕሉ ካብ ሕጊ ወፂኡ ከብቅዕ ነዚ ዳግም ግጭት ንምልዓል መምኽኔታ ይገብራሎ ክብል እዩ ክኸስስ ተሰሚዑ እቲ ኣብ 2020 ናብ ልዕሊ ትግራይ ዝኣወጀ ወራር ህዝቢ ትግራይ ንምጽናትን ንምድቃቕን ዓሊሙ ዘካየዶ ምንባሩ ንከም በዓል ገዶ አንደርጋቸውን ካልኦት መሳርሑትን ዝገለጸሎም ስርዓት አብይ ኣብዚ ትማሊ ብቋንቋ ትግርኛ ኣብ ዘካየዶ ቃለ መሕተት ግን ሓላይ ህዝቢ ትግራይ ኮይኑ ቀሪቦም ህወሓት ብሽም ዘይጠቐሶም ግን ድማ ጸረ ኢትዮጵያ ምስ ዝበሎም ሓይልታት ብምስላፍ ሰፊሕ ጎስጓስ ኩናት ይገብራሎ ዝበለ ስርዓት አብይ ቀጺሎም ህወሓት ምስ ጨና ልምዓት ዘይፈልጡ ግዳማውያን ሓይልታት ወዘልዘል ይብላሎም ባዕሉ ዝፈጠሮም ጸገማት ከም ሰበብ ተጠቒሙ ድማ ውግእ ይቕስቅሳሎም ካብ ቃላት ሓሊፉ ናብ ወተሃደራዊ ምትንኻፍ እንተኣትዩ ግና ከም ቀደም መስለክን ወይ ሕጂ ወስደክን ጥራይ ክብል ዝኽእል ክብል ሕጂ እውን ኣብ ልዕሊ ትግራይ ወራር ንኽእውጅ ንእሽቶ መምኽኔታ ይደሊ ከም ዘሎ ዘረድእ መልእኽቲ ኣሕሊፎም ንሱ ወሲኹ ኣብቲ ክልል ስልጣን ኣብ ኢድ ዝተማሃሩ መንእስያት ከኣትለዎ ዝብል እምነት ኣለኒ ክብል ቁዋሙ ብግልፂ ዘቐመጠ ኮይኖም ኣብ ኣጋ እርጋን ዝርጋን ዝብል ብሂል ብምጥቃስ ድማ ኣብ እርጋኖም ውግእ ዝጥጅኡ ይኣኽለኩም ስልጣን ንደቁ ክማረክቡ ክብሎም ይደሊ ድልየት ህዝብና ንምድጋፍ ድልዋት ኢና ህዝብና እውን ምስ ደለይቲ ሰላምን ዝተማሃሩን ደቁ ወጊኑ ንሰላምን ልምዓትን ሓቢርና ይስራሕ ክብል ይደሊ ብምባል ኣብቲ ክልል ናይ መሪሕነት ለውጢ ክመጽእ ድልየት ከም ዘለዎ ኣግሂድዎም ስርዓት አብይ ምስ ኤርትራ ብሰንኪ ዶባዊ ምሰሓብ ን20 ዓመታት ዝጸንሐ ዕንክሊል ክልቲአን ሃገራት ከብቅዕ ብምግባሩ ተባሂሉ ኣብ 2019 ዓለማዊ ሽልማት ኖቤል ሰላም ከም ዝተቐበለ ይዝከር ኣብ 2018 ብፍቕራዊ ቃላት ዝተወዳደሱ ቤተይ ቤትካ ተባሂሎም ኪዳን ዝኣሰሩ መራሕቲ ኤርትራን ኢትዮጵያን ብቃላት ካብ ዝራግሑን ርክባቶም ከሕርፍፍ ካብ ዝጅምርን ነዊሕ ኮይኑሎም ዝርክብ ብፍላይ ድሕሪ ምብቃዕ ወራር ትግራይ ዝተቐየረ ኮይኑ ኤርትራ ተሳታፊት እቲ ኩናት እንተነበረት እኳ ኣካልቲ ኣረሚናዊ ኩናት ከብቅዕ ዝገበረ ውዕል ፕሪቶርያ ግን ኣይነበረትን ኣብቲ እዋን ኣስመራ ህወሓት ሙሉእ ብምሉእ ከይተሰዓረ እቲ ኩናት ክዛዘም ኣይነበሮን ብምባል ነቲ ስምምዕ ተቃዊማቶ ዝብል ሓበሬታ ዝስማዕ ኮይኑ ኣብዚ ቀረባ ግዜ ከዓ ኢትዮጵያ ኤርትራ ንስተወሰነ ግዛት ኢትዮጵያ ተቆጻጺራ ንተቃውምቲ መንግስቲ ፌደራል ተዕጥቃላ ክትብል ክትከሳ ተሰሚዓ ሚኒስተር ጉዳያት ወጻኢ ኢትዮጵያ ብ7 ለካቲት 2026 ናብ መዘኑ ዑስማን ሳልሕ ኣብ ዝለኣኾ ደብዳቤ ሰራዊት ኤርትራ ተቆጻጺርዎ ካብ ዝበሎም ሉላው ግዛታት ኢትዮጵያ ከንሰሓብን ንዘተድሉ ክኸውንን ሓቲቶም ሚኒስተር ዜና ኤርትራ ብ10 ለካቲት 2026 ኣብ ዝሃቦ ምላሽ ድማ ኤርትራ ኣብ ትርጉም ኣልቦ ምሰሓብ ነዳዲ ንምውሳኽን ነቲ ኩነታት ንምግዳድን ተበግሶ ኮነ ድልየት የብላን ኢሎም አብይ አሕመድ ኣብቲ ብ3 መጋቢት 2026 ዝተፈነወ ቃለ መጠይቆም ንኤርትራ ሕጂ እውን ብምትኹታኻት ከሲስዋ እዩ ሕጂ እውን ኣለኹ እየ ንምባል ውጥም ቅልቅል ይብላሎም መልእኽተይ ንሰራዊት ኤርትራ ንኹሎም ቀንጠብጠብ ትብል ዛዳዋቶም ጸለዋ ጥረኤ ክብሎም ዝኽእል ኢሎም ሓይልታት ኤርትራ ኣብ ምጅማር ኩናት ትግራይ ንሰራዊት ኢትዮጵያ ብምዕቋብን ብምሕጋዝን እወንታዊ ደገፋር እዮም ኢልኳኒ ኢዱን ተነበረ ሕጂ ድማ ነቲ ጋጣሚ ብምጥቃም ናብ ትግራይ ብምእታው ግን ከቢድ ገሰሰባ መሰላትን ዕንወት ንብረትን ፈጺሞም እዮም ክብል ከሲስሎም
ምስ መንግስቲ ኤርትራ ቀሪብና ክንሰርሕ ፈቲና ነርና ግን ካብዛ ሓይሊ ዝኾነ ጽቡቕ ነገር ክርከብ ዘይሕሰብ እዩ ዓቕምን ተረኺቡ ካብ ምዝራግ ዓዲ ውዕልን ግን ደጊሙ ንህዝብና ክብድል ዕድል ኣይረክብን ምናልባት እንተፈቲኑ ድማ ናይ መወዳእታ ፈተና ትኸውን ክብል ድማ ተሓንዮም ኣብ ቀረባ ሰሙናት ክራይሲስ ግሩፕ ዝተባህለ ትካል ብ18 ለካቲት 2026 ኣብ ዝዘርግሖ ሰነድ ኣብ ትግራይ ዘሎ ወጥርን ካብኡ ሰጊሩ ድማ ምስ ኤርትራ ስጋት ኩናት ከም ዝተሓሳሰቦ ኣስፊሩሎም ምዚ ብዝተሓዚና ድሮናትን ነፈርትን ኢትዮጵያ ብቐጻሊ ኣብ ሰማያት ከባቢታት ዶብ ኤርትራን ትግራይን ክዝምብያ ይረኣያ ከም ዘለዋ ምንጭታት ገሊጾም እተን ድሮናትን ነፈርትን መብዛሕትኡ ግዜ ኣብ ሰዓታት ረፋድን ኣጋምሸትን ከም ዝረኣያ ዝገልጹ እቶም ምንጭታት ኣብ ከባቢታት መቐለ ዓዲግራት ሸራሮን ዓድዋን ካብኡ ሓሊፈን እውን ኣብ ከባቢታት ዶብ ኤርትራን ትግራይን ክበራ ከም ዝረኣያ ይገልጹ ስርዓት ብልጽግና ውዕል ፕሪቶሪያ ካብ ምትግባር ሓንጊሉ ኣብ ልዕሊ ህዝቢ ትግራይ ዳግማይ ወራር ንምእዋጅ ናብ ዶባት ኤርትራን ትግራይን ብዝሕ ዘለዎ ሰራዊትን ኣጽዋርን የጸግዕ ከም ዘሎ ኣብ ዝሕብረሉ ዘሎ እዋን እዩ እዛ ሓበሬታ እዚ ዝስማዕ ዘሎ ተመዛበልቲ ናብ መረቦቶም ተዘይተመሊሶም ናብ ዝኸፍእ ሓደጋ ክእትወና ይኽእል ይክብል ፕሬዚደንት ግዚያዊ ምምሕዳር ትግራይ ሌተናንት ጀነራል ታደሰ ወረደ አጠንቂቖም ፕሬዚደንት ግዚያዊ ምምሕዳር ትግራይ ሌተናንት ጀነራል ታደሰ ወረደ ነዚ ዝበለም ሎሚ 25 ለካቲት 2018 ዓመተ ምህረት ግዕዝ ኣብ ትግራይ ምስ ቤት ጽሕፈት ምውሃድ ሰብኣዊ ጉዳያት ውድብ ሕብራት ሃገራት ኦቻን ኮሚሽን ሓደጋ ድልውነትን ትግራይ ኣብ ሁሉ ኩነታት ተመዛበልቲ መልኪቱ ኣብ ዝዘትየሉ እዩ ተመዛበልቲ ናብ መረቦቶም ተዘይተመሊሶም ናብ ዝኸፍእ ሓደጋ ክእትወና ይኽእል ዝበለ ፕሬዚደንት ታደሰ እቶም ተመዛበልቲ ህይወቶም ኣብ ስቃይ የሕልፍዎ ምህላዎምን እኹል ምግቢ መድሓኒት መጽለሊ ክታበትን ከም ዘይብሎም ድማ ኣፍሊጦም ቅድሚና ብዝኸፍእ ሓደጋ ምስጋሩን ዝለዓለ ጸገም ምፍጣሩን ገበርቲ ሰናይ ትካላት ቀዲምኩም ትወስድዎ ውሕስነት ክህሉ ኣለዎም ዝመጽእ ጸገም ንምቅላል ድማ ቀዲምኩም ክትሓስቡሉ ይግባእ ዝበለ እቲ ፕሬዚደንት ብወገን ግዚያዊ ምምሕዳር ትግራይ ተመዛበልቲ ንምምላስን ምስተመለሱ እግሪ ንኽተኽሉን መደብ ምትእኽኻብ እቶት ከም ዝተጀመረን እዚ ድማ እቶም ተመዛበልቲ ናብ መረቦቶም ኣብ ዝምለሱሉ እዋን ዝገጥሞም ጸገም ንምቅላል ተሓሲቡ ዝተገብረ ምዃኑን ኣብሪሆም ኣብ ትግራይ ሓላፊ ቤት ጽሕፈታት ተሓባሪ ንኡስ ቤት ጽሕፈት ምውሃድ ሰብኣዊ ጉዳያት ውድብ ሕብራት ሃገራት ዩኤን ኦቻ ሎኮ ጁፒተር ምስ ፕሬዚደንት ግዚያዊ ምምሕዳር ትግራይ ሌተናንት ጀነራል ታደሰ ወረደ ኣብ ጉዳይ ምምላስ ተመዛበልትን ሰብኣዊ ሓገዝን ኣብ ዝዘትየሉ እዋን ብወገኖም ካብ ለገስቲ ሃገራት ዝረኽብዎ ዝነበሩ ሰብኣዊ ሓገዝ ጸገም ከም ዝገጠሞም ገሊጾም ሓላፊ ቤት ጽሕፈት ኦቻ መቐለ ዲስትሪክት ከም ዝገለጾም ኣብ ትግራይ ኣብ ባንክታት ናይ ጥረ ገንዘብ ሕጽረት ብምግጣሙ ንተመዛበልቲ ክሕግዙ ከም ዘይከኣሎም ይኹን እምበር ዝተወሰኑ ገበርቲ ሰናይ ትካላት ከም ሲአርሲ አይአርሲ ኤንአርሲ ዝበሉ ካብ ፌደራል ብቐጥታ ጥረ ገንዘብ ብምምጻእ ነቲ ጸገም ምቅላል ጅማሮታት ከም ዘሎ ተዛሪቦም ሚኒስትሪ ምክልኻል ቀጠር ክልተ ባሊስቲክ ሚሳይላት ኢራን ናሃገሩ ዕላማ ከም ዝገበሩ ገሊጾም እቲ ሓደ ብስርዓት ምክልኻል ኣየር ቀጠር ክብርዕን እንከሎም እቲ ካልኣይ ግን ኣብ አልዑደይዳ ዝርከብ መደበር ኣየር ኣሜሪካ ከም ዝሃረመ ሓቢሮም እዚ መደበር ኣየር ኣሜሪካ ኣብቲ ዞባ ካብ ዘለዋ እቲ ዝዓበየ ምዃኒኡ ዝንገር بخال الزينة منستر قديات وصا إيران عباس أراكشي دونالد ترامب بخفاء نتما أدزة بومبات الدربي الكبل كسيسوم نسو آب محابرة ومرخبيتات آب زرقوحو حدو صحوف نأزيز تحلالخو نيكلوراو زته أغليل يزحوزون يرو بمبال عبيت حاسوتات نكون نتكو غوسين كاللوغو زي كون نتاو تسبيتات فصيوم كمالا أيكلني كبل ترامب نديبلوماسن نزمرس وأمريكاويرن تريم كبل صحيفهم زي كم زيلن كالو حيل بحرن حيل ايرن سريلانكا نبحرنياتات ايران تتحل كاب زنبرت مركب كم زدحانو تاقليصم منستر قديات وصا سريلانكا فيجيتا هيرات نبايتو آب زهبو مغلسين كابتا ايريس دينات بحال مركب نيرودونا ملكت كم زبصحهم بمغلاص ابتا مركب كاب زنبورو 78 قد ازبصحهم سبات كدحنون كاللوغو حادث سب مماتو كالوت ميتن حادن دما دهاي كم زيبلو من ارقاقيصم
እቲ ሚኒስተር ኣብታ መርከብ ካብ ዝነበሩ 30 ዝቆሰሉ ባሕረኛታት ናብ ወደብ ስሪላንካ ጋለ ናብ ዝርከብ ሆስፒታል ከም ዝተወስዱ ክሕብር እንከሎም ጠንቂ ናይቲ ምጥሓል ግን ኣይገለጸን። ሓደ ኣባል ባይቶ ተቃዋሚ ሰልፊ እታ መርከብ ከም ኣካል ናይቲ ኣሜሪካን እስራኤልን ናብ ልዕሊ ኢራን ዘካይዶ ዘለዋ መጥቃዕቲ ቦምባታት ተደብዲባ ድያ ዝብል ሕቶ ኣቕሪቡ እውን ወጋዕዊ መልሲ ኣይረኸበን።